ኣየነይቲ ብሌን፣ ኣየነይቲ ሕዳርብ፣ ኣየነይቲ ራሻይዳ። ትግርኛ ግን ሕሱራት፣ ተን ዝሓሰርክን ሕሱራት፣ ክዳን እንዳማትክን ትኽደና ስኽን ሕሱራት፣ ቋንቋኽን ንኽተጥፍኣ በቃ ደይ ንስኽን ክትመስላ ኡላ ሙላ ክትብላ ትውዕላ ግን ሕሱራት። ሚሊ እኮ ጓል ኣስመራ እያ። እንታይ እሞ ትፈልጥ ብዛዕባ ገጠር፣ ብዛዕባ ሃገረሰብስ እንታይ እያ ትፈልጥ? ወላ ሓንቲ ኣይትፈልጥን እያ። ናይዛ ቆልዓ ነገር እንታይ ኬፍ ይበል መሲልኩም? ኣነ ንነብሰይ እያ ትመስል። ክብደት ዝበላ ነታ ዓለም እዩ ዘለዋ እዩ። ካብዚ ሕብረተሰብ ዝወፀ እያ፣ ካብዚ ሓበሻ ዝወፀ እያ። ምክንያቱ Yo, what's up? ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጺአ እኒአኹ። ናይ ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ብስሖም ዝናነይና ደስ ዝባሃሉ ቪድዮታት እኒአው። ሓደሽ ቤተሰብ ታለኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዘስመችኩም ላይክ ላገበርኩም ጀምሩ። ኣሕዋት እስኪ ንኸድላ ቪድዮና። ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ናይ ሚሊን ሃይሉ ቪድዮ እስኪ ንጀምር ኣሕዋት። ከመይ ሓዲርኩም? እንታይ ዝበሃል ዘሎ ታ? እንታይ ዝበሃል ዘሎ? ነሹ። ከመይ? ወላ ሰላም። ሄሎ። ኦላ። ኦላ። ኦላ፣ ሜሚ፣ ከመይ ውዒልኪ? ኦላ፣ ኦላ። ኦላ። ከይኮና ዘለዋ ክልተ ኣስመራ እየን ዘለዋ። ብቻ እስኪ ነሽነሽ ከም ትሪኦ ዘለኹም እዩ። እንታይ ሓስዩ ነሽነሽ ኣይተረደአና። ንቐጽል እስኪ ናብ ቪድዮና። ናይዛ ቆልዓ ነገር እንታይ ኬፍ ይበል መሲልኩም? ኣነ ንነብሰይ እያ ትመስል። ክብደት ዝበላ ነታ ዓለም እዩ ዘለዋ እዩ። ካብዚ ሕብረተሰብ ዝወፀ እያ፣ ካብዚ ሓበሻ ዝወፀ እያ። ምክንያቱም ሕቡሸይ ሓማይ፣ ሕቡሸይ ሓሳድ፣ ክፋእተ ነገር፣ በቃ ጸሊኣቶ። By the way፣ ካልኣይቲ ሚልዮን ሃይሉ ኣላትና ኣብዚ። ኣነ ሚልዮን ሃይሉ ኮይነ ተዓጺፈ። ንስኻ ዕጹፍ ትግርኛኻ፣ ንሳ ዕጹፍ መልሓሳ። ኦይ፣ ትግርኛ ልዕጸፊ። ንሳ፣ ኦላ፣ ኣብ ኤርትራ መሓዙትኪ ኣሎ፣ ኣብ ኣስመራ መተዓብይትኺ? ኣበይ? ኣገሪምኪ እዚኣ። ናይ ማርያምን ኣበይ ኣለዉ? ኣበይ? ኣነ ግን እቲ ኢንተርቪው ክርኢ ከለኹ ማለት እዩ፣ ጽንሒ። ኣብ ኤርትራ ኣለዉ መተዓብይትኺ? ኣብ ኤርትራ? ኣብ ካልኣይ ወፅእ? ንስኺ እንታይ ኢልክኒ? ብሊብያ መፂኺ? ብሊብያ መፂ ሓቢብቲ። ሊብያ ገይረ ኢታልያ ኣትየ። ኦኬ ሓቢብቲ። ያ ሓቢብቲ። እስኪ ንቐጽል ኣሕዋት። ኦላ። ኦላ፣ ናይ ኤርትራ ሰብ ከመይ ኣለኩም? ኣነ ትግርኛይ ቁሩብ ቁሩብ ሕሲር ስለ ዝብለኒ ከ ንዓኩም ከረዲ፣ ግሪን እንታይ ምዃኑ ብትግርኛ ስለ ዘይፈለጥክዎ፣ ግሪን ማለት ከምዚ ገይረዮ ዘለኩ ክዳን እዩ። ከምዚ ገይረዮ ዘለኩ ክዳን ግሪን ይበሃል። እንድሕር ደኣ ጽቡቅ ገይሩ ተዘይተረዲኡኩም፣ ግሪን ዝበሃል ከምዚ እዩ። ከምዚ ምስ ኮነ ንዓዲ ክከይድ ደስ ዝብለኒ። ንዓዲ መዓስ ክኸይድ ደስ ዝብለኒ? ግሪን ምስ ኮነ። ግሪን፣ ግሪን ተረዲእኩም ሕጂ? ንስኩም ናይ ተሸግሩኒ ኣለኩም። ኤርትራውያን ተኮንኩም ቅርጥፍ ኢሉ ዘይርዳእኩም። ርእይዎ፣ እዚ ሕጂ ንዓኩም ንምርዳእ እዩ። ሕጂ ተረዲእኩም ክከውን ተስፋ ገብር። ኤርትራውያን ተረዲነ። ናይ ኤርትራ ሰብ ብዙሕ ኣይርዳእኩም እዩ ቅልጥፍ ኢሉ። ንሕና ቅልጥፍ እዩ ዝርዳእና፣ ንዓኩም ቅልጥፍ ኣይርዳእኩም። ኣነ ሕጂ ርእይዎ ከምዚ ገይረ ግሪን ንዓኩም ንምርዳእ እዩ። ኣብ ክረምቲ እዩ ግሪን ዝኾን። ሕጂ እዚ ግሪን ኮይኑ ኣሎ። ክረምቲ እዩ ማለት ድዩ? ግሪን ኮይኑ፣ ግሪን። ያ፣ ግሪን ኮይኑ፣ ሕጂ ክረምቲ ኮይኑ ኣሎ ማለት እዩ። ሚሊ፣ በቃ ክፈትሕዋ ይኽኣል እዩ። ንቐጽል እስኪ። ሚልዮን ሃይሉ ንዓኺ እንታይ እያ? ብኸመይ ትገልጽያ? ሰብ። እወ፣ ሰብ እንዳ ብኸመይ ትገልጽያ? ማለት ምሻላ? ከም ሰብ ከም ደራፊት ይፈልጣ፣ ይገልጻ። እወ፣ ደራፊት እያ፣ ተዋሳኢት እያ፣ ኩሉ እያ። ኣይቀዳኒ? ያ። ግን ከመይ እያ? ክልተ ፊዮር ጋይስ፣ እንዲያሞ ብሓንቲ ዓቕጡዕኒ። ኣርባዕተ ፍራወር ሞ ፋሚሊ፣ ኣርባዕተ ፍራወር። ያ፣ ትፈትውያ ዶ? ከመይ ኢኺ? ናታ ኣድናቒ ዲኺ? ከመይ ኢኺ? ኢና ንብል ዘለና እምበር፣ ሰብ እወ ሰብ ደኣ እንታይ እዩ? እወ፣ ሕጂ ንሰብ እንታይ እስከ፣ ትፈትዎ ነገር ኣሎ፣ ትጸልኦ ነገር ኣሎ። ኣርባዕተ ፍራወር ሙሉና፣ ታብታ ግበሩና ጋይስ እያ። ዝፈትዎ ነገር ኣለዎ፣ ቅሩብ ከምዚ ዝህብ ኣለኒ። እንታይ ግን ይርዳ፣ ሶሪ፣ ይዛረብ ጸኒሐ። ዝነቕፋን ዘብለላን ክስታይ ኣለኒ ናታ። ዝፈትዎን ዝጸልኦን ነገር ኣለኒ ምሳ። ያ፣ ካብቲ ትፈትውዮ ገለ በልና፣ ካብቲ ትጸልኦ ገለ በልና። ኮንፊደንሳ ስለ ሰብ በቃ ዕጥጥ ዘይብላ ብምዃና ብጣዕሚ እየ ዝፈትዋ። Thank you. Thank you so much. ትጸልላ ነገር ከኒ ኣንጻር ናታ። ሞር ሓጺር ክትገብር ኮላ ናብ ሓደ ማለተይሲ ናትና ከምኡ ስለ ዘይኮነ ሞር ሓጺር ክትገብር ኮላ እየ ኣይፈትዋን። ብቻ እስኪ ንቐጽል እስኪ። ኦላ ይብለና ኣሎ እዚ ብኣኒሜሽን ተሰሪሑ እኒኦ። ኦላ ማማ። ኦላ ሃና ጎለይ። ኦላ ማማ። ኦላ ሓቢባ ጎለይ። ኦላ ሃኒየይ። ኦላ ሃኒየይ። እሞ ሃኒ ዝወደይ፣ ድሕሪ ሕጂ እንዳ ኦላ ክንብለኩም እምበር። ወይ ኦላ ዝኾነ መዓልቲ። ከፍ ኣቢሎም ኣሕዋት። ብቻ እስኪ ንቐጽል እስኪ። ኣነ መስለኒ ሚልዮን ሃይሉ ምርጫ እዩ ኣሕዋት። በቃ ኦላ ምናምን ትብል ተላ ቀሳ ብናታ ብሓሪፍ እኒያ ምርጫ ኢና። ተኽኢልና ብሄት ኮመንት ይፅሓፍ፣ ብፅቡቅ እስኪ ንረዮ ኣሕዋት፣ ፖዚቲቭ ነገር ንረዮ እሞ ንቐፅል እስኪ። ሚሊ እኮ ጓል ኣስመራ እያ። እንታይ እሞ ትፈልጥ ብዛዕባ ገጠር፣ ብዛዕባ ሃገረሰብስ እንታይ እያ ትፈልጥ? ወላ ሓንቲ ትፈልጥ እያ። ኣስመራ እንድሕር ዓብያ ኮይና፣ ኣነ ከማን እኮ ዓዲ ከይድ ነይረ። ዓድና ከይድ ከለኹ ጸሃያይ ድዩ ዝበሃል? ጸሃያይ ከይድና። ኣነ ዓድና ስለ ዝኸይድ ነበርኩ፣ ሓደ ግዜ ጸሃያይ ድዩ ዝበሃል? ጸሃያይ ከይደ። ዓዲ ክፈቱ ማለት እየ። ኣነ ብሳሕል በረኻ እየ ተወሊደ። ግን ወላ ብሳሕል ኣብ በረኻስ ማሕረስ ገለ የለን። ሶ ንበረኻ ከይደ፣ ንዓዲ ከይደ ማለት እዩ። ጸሃያይ ከይደ፣ ኣብቲ ጸሃያይ ምስ ከድኩ ከዓ ፍሮማይ ሒዝኒ። ክንዲ ገለ ዶ ከም ፍሮማይ ወፂኒ። እታ ናይ ዓዲ ምኻድ ብኣ ተወዲኣ ማለት እዩ። እሺ፣ ዳህላክ፣ እሺ። ካብ ገጠር እንታይ ትፈትዊ? ካብ ገጠር ዝፈትዎ እቲ ናይቲ ገጠር፣ እቲ ናቹራል ነገር፣ ናይቲ ዓዲ፣ እቲ ባህላዊ ነገር፣ ኩሉ ነገር። ትኽክል። ሓደ። ግሪን ነገሩ። ክስታይ ከዓ፣ እንቋቑሖ ከዓ። ናይ ዓድን ናይ ከተማን ከምዚ ዋላ ጨኑ እዩ ዝፈላለ መስለኒ። እንቋቑሖ? እዎ። ኣብ ቅድሚ ኣምላኽ። ብሓቂ በሊ። ኣነ የስተብህለሉ እየ። ብእውነት ከምዚ እንታይ ኮይኑ እንቋቑሖ ናይ ከተማ ግን? እሺ። እስኪ እዚ እኒኣ ናይ ሚልዮን፣ ናይ ዝፀንሐት ፊልም እያ። እስኪ ንረያ ኣሕዋት። ሃይ ሰናይ፣ ደሓን ዶ? ገዛ ኣቲኺ? እወ፣ እወ። ንስኻ ከ ኣቲኻ ዶ? ትኽእለሉ እያ እኮ ነይራ ኣሕዋት፣ በቃ ካብ ቅድም ሒዛ እያ። እዋ፣ ኣንዳ ሽዑ ንሽዑ። እንታይ ደኣ ትገብሪ ኣለኺ? ስቕ ኢለ ንዓኻ ክዝክረካ ጸኒሐ። ኦ፣ ኣነ ደኣ ኣብ ዓራት ኮይነ ሙቪ ርኢ ኣለኹ። ሮማንቲክ ሙቪ። ኣብ ቤላ ሙድ ኣለኹ ደኣ ዘይትብለኒ። ገዛ በይነ እየ ዘለኹ። ክትመጺ ትኽእሊ? ብልቢ? ዋት? እወ፣ ብልቢ። እሞ ትስእለኒ ዲኻ? ምሽ እናተሓጎስኪ ኢለኪ? ከመይ ዓይነት ስእሊ ክትደልዪ? ኣብ ቅድሚኻ ኮፍ ኢለ፣ ምስ ክዳነይ፣ ብዘይ ክዳነይ፣ ከም ድሌትካ። እሞ ኣበይ ገዛኹም? ገዛና ግምጣል ብሉ ቢልዲንግ። መጻኹ፣ ኣብኣ ኮይነ ሚስ ኮል ገበረልካ እየ። ትመጺ? መጽእ ምሽ ኢልካኒ? ይመጽእ። ኬፍ ዘይመጽእ። ሕራይ፣ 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 ሕራይ። ቻው። ብቻ እስኪ ከምዚ ትሪእዋ ዘለኹም እዩ። ሚልዮን ቀደም ሒዛ መርዚ ዝኾነት ቆልዓ እያ ነይራና። ማለት ናሕዚ ይኾነ እዩ ዝፀባይ እዚ ናሕዚ ይኾነ ይንብል። ሓፈርና ወተሰከፍና። መርዓ ክሓቱ ከለዉ ድዩ? ኣብቲ መርዓ መዓልቲ ድዩ? ከምዚ ሸፋፊኖም ሓቢኦም ኣብ ኣድጊ ብኣድጊ ኮነን። ብምንታይ? ብእኽሊ፣ እኽሊ፣ እኽሊ ድዩ? እኽሊ። ብኣድጊ እያ ትምለስ እንድሕን፣ እንድሕር ወ- ኮይና። ብኣድጊ ትምለስ። ሕጂ ኣይትስቀኛ ገለ ብሽሉ ሓራ ይለብስዎ። እቶም ትበሉ ሳይሎ ትብልካ ሸውዓተ። እሺ፣ እሺ፣ እሺ። እስኪ ንቐጽል ኣሕዋት። ኢንታ ኸ ደኣ እንታይ ግበሩ ኢኺ ትብልና ዘለኺ? እንታይ ማለት እዩ እንቋቑሖ ጨንኡ ገለ መለ እንታይ ክጨኑ ይኽእል እንቋቑሖ ደኣ እሞ ካብ እንቋቑሖ ሓሊፉ? ወይስ ተን ናይ ከተማ ዲዶራንት ይልከያ፣ ተን ናይ ገጠር ከኣ ልኻየን ዝልከያ ተን ደርሁ ኢኺ ትብልና ዘለኺ? ኦላ፣ ከመይ ቀኒኹም? ሚላን ዳዊት። እስኪ ንቐጽል። ኣነ መን እየ ይብለና ኣሎ እስኪ እዚ። ንገርኒ፣ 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 ንገርኒ። ዕንዱ። ብጌጋ ከይትምድሞ። ፋራ። ኣታ ናይ ልቡ የምፅእቶ ኢና። ክዝማሪኖ፣ ና ክዝማር። ህይወትካ ናይ ልብኻ የውፅኣትልኻ ብሮ፣ ተቐበል። ሓዳር ክብትን ዝኽእል ኣርባዕተ ምኽንያት ጥቐስ። ቺቲንግ። ምዝማው። ማዕረ። ምዝማው። እሱ ሓዳር ኣይብትንን። ውላድ ዘይምህላው። ውላድ ዘይምህላው። ሓዳር ክብትን ሓሶት። ዘይእሙንነት። ሓሶት። ሓደ ነጥቢ። ዘይምእማን። ዘይምትእምማን። ዘይምትእምማን። ዘይምዝርራብ። ዘይምውህሃድ። ዘይምብህሃል። ካብኡ ክወፅእ። ሓዳር ክብትን ዝኽእል። ሓሶት ኣይኮነን። ምዝማው ኣይኮነን። እስኪ ሓሶት ሓደ ነጥቢ ወሲድኩም። ሓንቲ ጥራይ። ሕጂ እቲ ምዝማው ገለ ኣይኮነትን እንድያ፣ ኣብዚ የላን እንድያ። ምስኦም ምትእስሳር ዘለዎም ነገራት ግን ጥቐስ። ውሽማ። ኸትየ ኸይድክን ሎማዓንቲ። ናይ ሰለስተ ነጥቢ ኣብዛ ድላታ ኢኻ። ትኽክል፣ ቃል ብቓል። ሰለስተ ነጥቢ። ውሽማ ምሓዝን ዝሙትን በበይኑ እዩ። ብወሰን ምውላድ። ቦሰሮ ምዃን። ውፁ ካብኡ። ታሕሲ ጽናሕ ጠፊእኒ። ኣታ ኣጆኻ ፍቕሪ ምጥፋእ። ኣኹንኩም ምስልቻው። ረሲዕኹም። ኖ፣ ኖ። ምምናው። ሓዳር ክብትን ዝኽእል ነገራት። እዋዕ፣ ቀዳማይ ኣብ ዓለም። ስደት። ኣይኮነ። ኣብ ስደት ሓዳር ገይሮም ስደት። ኖ፣ ኖ፣ ምፍልላይ። ቦታ ምፍላይ ድዩ? ቀዳማይ ነገር ኣብ ዓለም እዩ። ኣብ ዓለም ቀዳማይ ነገር እዩ። ሓዳር። እምነት። ዘይምስምማዕ። ዘይምስምማዕ ሕራይ እንታይ? ከም ዘይምስምማዕ፣ ዘይ ከምዚ ገለ ዘይኮነስ ዝኾነ ነገር። እዎ፣ ከምዚ ውሽማ። ዝኸውን ነገር። ውሽማ ምሽ ኮይና? እዎ። ከምኡ ዝኸውን ነገር። ነገረኛ ሰብ ዋላ ዝተወለድና ኸና። ዋላ ዝተወለድና ኸና ዝኸውን ወልፊ። ግለጹ። ወልፊ። ሓላፍነት ዘይምውሳድ። ቅንኢ። ተሃዊኽካ፣ ተሃዊኽኪ። እዚ ሓውና እስከ ሓሳብና ኮመንት ላይ ገለጽና ኣሕዋት ንቐጽል። እዚ ሓውና ምስ ስድራይ ከላለየኩም እየ ይብለና ኣሎ። እታ ቪድዮ እሞ ረኣይዋ፣ ናይ ሕቡሽ ኮመንት ከንብበልኩም እየ። እሺ። ኦኬ፣ ሕጂ ናይዞም ቤተሰብና ሽም ከነላለየኩም ኢና። ብኣይ ክጅምር። ኡና ኣካናቤ ቩቩቩቩ ኤኔት ቩቩ ዱሙቤም ኦሳስ። What is your name? ኦነ ኣካናቤ ኳንዶኛ። ኡኖ ኣካናቤ ጥጊጫ ጥጊጭ። ኦኖ ኣካናቤ እንጠይ እንጠይ። ኡነ ኣካናቤ ሹሙ። ኡነ ኣካናቤ ዱዱቄ። ኡነ ኣካናቤ ጫባ። ኡነ ኣካናቤ ኳዛ ዋዛ ኳቹካላ ኳዛ ዛብላዛ። I fell in love with ካዛ ዋካ ላካልኩ ካዛባ ስኩዙብላዛ። በቃ ንኤርትራ ከይትጥምቱ፣ ኤርትራውያን መሲልኩምና ኢና። እዚ ኩሉ እዋን ሓቒፍናኩም ኔርና። ድገምዎን እስከ ኩላትኩም ኣስማትኩም ሕጂ። ኣያ ድገሙ። ኣስማት መሲለን። ካብ ታንዛንያ ዘርኢ ከም ዘለና ደኣ እኮ ይፈልጥ ነይረ ብትሕም ትሕም። ሎሚ ግን ብኣካል ኣረጋጊጸ። እንዳቦይ ኣካናቤስ ተኣኪብኩም ውዒልኩም። ግርም ኢልና ኢና። ኣካናቤስ፣ እሺ፣ እሺ፣ ሓሳብና እስከ ኮመንት ላይ ገለጽና ኣሕዋት ንቐጽል። መርከብ ባይዘወይ በዚ ኣጋጣሚ እዚ መርከብ ስነ ጥበባዊ ናይ ትግራይ መርከብ ስነ ጥበባዊ ናይ ትግራይ መርከብ ትበሃል ደራፋይ ስሕብ ኣግርጩ ትብል ደራፋይ ኣነ ብጣዕሚ እየ ዘፍቅረካ፣ ብጣዕሚ እየ ዘፍቅረካ። ብዝተኻእለካ መጠን ደሃየይ ግበር። በዚኣ ባለፎን ገዛኢ ከይጸደፍኩ ደሃየይ ግበር። ወይለከ ጓል ኢረይ፣ ቁሩብ ተረጋግኢ፣ ተረጋግኢ እባ ቁሩብ። ዋ፣ ገና ኣወል ስዒድ ካብ ትግራይ በጺሑ ከይተመልሰስ፣ ድሮ ምፍቓር ናብ መውስቦ ኖርማል እዩ ቀይርኩማ። ክንደይ ግዜ ምስ ህዝቢ ግደፉ፣ ተፋቐሩ፣ ምስ ህዝቢ ሰላም ግበሩ ኢልና ክንደይ ግዜ ኣቢኹምና። ድሮ ሕጂ ኣወል ስዒድ በጺሑ ከይተመልሰስ የፍቅሮ እየ። ካብ መኣስ ደኣ ተፍቅርዮ ኔርኪ? ታንኩ እዛ ቅድሚ ሕጂ ደኣ ዘይተዛረብኪ። ዋይ፣ ኣታ እዚ ህዝቢ፣ ኣታ እዚ ህዝቢ እቲ ፖለቲካ እዩ ዘቒጥዎ። እቲ ፖለቲካ እዩ ዘቒጥዎ እምበር፣ እዚ ህዝቢ ንኽፋረ፣ ንኽፋለጥ ንኽባዛሕ ኣብ ቀረባ እዩ ዘሎ፣ ኣብ ቀረባ እዩ ዘሎ። ሃየ በላ ተጋሩ፣ ሃየ በላ ተጋሩ፣ ጥንቅቕ በላ ድዩ ዝበሃል ወላ መሪቕክን ኣፋንዎ ንበኒታ። ካብ ሓደ እዩ ዝኾነ መቸም። ዋይ፣ እቲ ክጸድፍ እየ ዝበልክዮ ግን ነውሪ እዩ። ኣይትጽደፊ፣ ንመን ክሕሾ ኢኺ ትጸድፊ? ክትጸድፊ እንተ ደኣ ወሲንኪ ክትጭክንላ ነብስኺ ግን ኣቐዲምኪ ታሪኽ ህይወትኪ ጽሕፍ ጽሕፍ ኣቢልኪ ክትሰድለይ ክትክእሊ ኣለኪ። እወ። ኣይ፣ ንእሽነሽ። ዝኾነ ምስ ኣጋጠመስ ከንብቦ መታን ንህዝቢ ክነግር። እወ። እወ፣ ታሪኽ ህይወታ ኢልና ንሰባት ካብ ነጻሪ ሽዑ ዝኾነ ምስ ኣጋጠመ ኣቐዲማ ክትሰደልና ኣገዳሲ እዩ ዝሓፍተይ። ወግዲ የሳልጠልኪ፣ የሳልጠልኪ፣ የሳልጠልኪ። እዩ ዝበሃል። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። የቐንየልና ነሹ። እስኪ ንቐጽል ኣሓት። እዘን ዝሓሰብኩ ግደፍ፣ ግደፍ። ረቢሽካና። ክልተ። ከም ደስ ዝበለኪ። ሰለስተ። ከም ደስ ዝበለኪ። ወዲያ፣ ግን ሒዝና ኣለና ቦታ መስለኒ። ጌሮም። ሓራይ፣ ንኸይድ። በቃ። ሓደ፣ ክልተ፣ ሰለስተ። ጎተራ። ኣነ ብገዛውቲ ክትጅምር ኢኺ። ጎተራ ዘይኮነ ገዛውቲ ኣነ። ኖ፣ ኖ፣ መጀመርታ ነይሩ። ውይ፣ ሓቂ ክላ ደሪፍና ሰ። ጎተራ ክትብልስ ማራ ተጸበይኩ። በትፈይ መሲና ንኸይድ። ሓደ፣ ንኺድ። ካብ ሰፈር ወይ ገዛውቲ ኣዲስ ኣበባ ብጎንደ ኣለኹም ተጻወትቲ ጠባይ ሓግዙና። ሰፈር ወይ ገዛውቲ ኣዲስ ኣበባ። ሓደ፣ ኣስተውዕል። ክልተ፣ መርሚርካ ወድእ። ሰለስተ። ላፍቶ። ባዕልኻ ነጊርካስ ባዕልኻ። ስቕ በል። እንታይ ኢለ ነጊረ? ደሓን፣ ደሓን፣ ደሓን ነጊርካ። ደሓን ተረዳዲእና ኣለና ግን። ተረዳዲእና ኣለና። ጽቡቕ ጌርካ ነርካ ቤሪ። ካብ ገዛውቲ ኣዲስ ኣበባ ወይ ሰፈር። ሓደ፣ ክልተ፣ ሰለስተ። መብራት። Come on. እሺ፣ ንቐጽል እስኪ። ናይ መን ትግርኛ ይጸሪ? እቲ ከይደ ደልየ፣ ትድቅስ ደልየ፣ ናይ እንታይ ኣብዚ ከይደ? ኣነ ናይ ገዛ ትኸይድ ደልየ። ማዝና ኣኼባ ናይ መጽሓፍ ቅዱስ ኣኼባ ኣብዚ ብዙሕ ንመሃር ኢና። ክንስምዕ፣ እቶም ድሕሪኡ ክንዛረብ ምናልባት። ኣለና፣ ኣለና፣ ኣብ ቦታ ውሽጢ። እሺ፣ እሺ፣ እሺ። ኣይትደንጊ፣ ኣይትደንጊ ዝሓወይ፣ እሺ። እሺ፣ ቻው፣ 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 ቻው። ናይ ሚሊ። ኦላ። ንዓዲ መዓስ ክኸይድ ደስ ዝብለኒ? ግሪን ምስ ኮነ። ኣብ ክረምቲ። ኣብ ክረምቲ እዩ ግሪን ዝኾን፣ ምሽ ዶ? ደስ ዝብለኒ። እስኪ ምረጹ እስኪ፣ ናይ መን ይጸሪ ኣሕዋት? እስኪ ንቐጽል። ሮማዊ ጸሓፋይ ኣፒዮስ ክላውዲየስ ገለ ዝበሃል እንታይ ኢሉ ነይሩ? ትፈልጦ ምዝራብ ዘይኮነሲ ትዛረቦ ምፍላጥ እንዲ። ሕጂ ትዛረቦ ክትፈልጥ ኣለካ ኣብ ሶሻል ሚድያ፣ ምክንያቱ ሶሻል ሚድያ ሓደገኛ እዩ። ሶሻል ሚድያን ውሕጅን እናስሓቀ እዩ ዝወስደካ እዮም ዝብልዎ። ብዝኾነ ሲንግል ማምሲ፣ በቃ ስቱፒድ ኣለዋ፣ ጥዑያት ኣለዋ። ኣነ በዚኣ ክዓጽዋ ድኽእል። ኣወዳት ከኣ ሽት ኣለዉ፣ ጥዑያት ኣለዉ። ምክንያቱ ሓደ ንሕና ከም ኣወዳት ቁሩባት ሰልፍ ዴቨሎፕመንት ድኻም ኣለና እዩ። ኣዌርነስ ናትና ቁሩብ ሎው እዩ። ምክንያቱ ኣለዉ እኮ ገሊኦም ኮፍ ኢልካ ክትዕልሎም ከለካ 5 ደቂቕሲ ኣይኮነን ኣዕሩኽትኻ ወይ ከዓ ሰብኡትካ ክኾኑስ ነታ ደቂቕ ምሳኻ ምጽንሖም ከማስ ብጣዕሚ ደስካሕክሑኻ ኣለዉ እዮም። ሽት ኣለዉ ብዘይ ቃል ዓለም ማለት እዩ። በንጻሩ ከዓ ዋላ ሸውሃት ልቢ ከምኡ ኣሎ። 2 ሚኒት ቴሌፎን ኣዕሊልካያን ሰበይትኻ ኮይና ክትቀርጻ ከለኻሲ ቧ ብጣዕሚ ኢኻ ክስታይ ትኸውን። ሕጂ እቲ ምፍትሕ ገለ ከዓ ካብን ናብን ይፈላለ እዩ። ገሊኡ ብናይ ፋሚሊ ኢሹ ይፈላለ እዩ፣ ገሊኡ ብጠባይ ብዝተፈላለየ ነገር እዩ። ብዙሕ እቲ ምኽንያታት። ኣብዚ ቀዳማይ ዓለም ግን እቲ ሲስተም ንዐን ስለ ዝሕግዝ፣ ቁሩብ እቶም ኣወዳት ነብስና ኣዕቢና ማለት ሰልፍ ዴቨሎፕመንት ማለት ኢንቴግሬሽን ኮይና ክንጸንሕ ኣለና ኣብቲ ሲስተም ቋንቋ ገለ ማለት እዩ። እንተደይኮኑ ግን ንዓና ስለ ዝሃሲ ክንጥንቀቕ ኣለና። ምክንያቱ ኩሉ ግዜ ሸውሃት ልቢ ከም ዝትፈልጥዎን እየን። ገሊአን ኣለዋ ሕልና ዘለወን፣ ገሊአን ከዓ ሕልና ዘይብለን ኣለዋ እየን ብዘይ ቀልዓለም። ብዝኾነ ደሓን። ሓላፍነት ዝስምዖ ሰብ፣ ሓላፍነታዊ ምሽ ኣሎ ሰብ ከምኡ ክኸውን ይደሊ። ብፍላይ ከዓ ማለት እዩ እቲ ኣብ ሓበሻ። ኣይኮና። ምስ ዓንቶ እዩ ዝበልና ማለት እዩ። ንኣብነት ኣብ ካብ ውላድ ወፃኢ። ኣይመስለንን ማለት ከምዚ መናእሰይ ማለት እዩ። ኣይ ከም ናይ ኣዋልድ ወይ ከዓ ናይ ደቂ ኣንስትዮ ገለ ተሪእኻ ሓጂ እቲ ፓርት ብዙሕ ሞር ሓላፍነት ዝስምዐን እዩ። ኣብ ስድራ ተሪእኻዮ፣ ኣብ ውሉድ ወይ ከዓ ኢቭን ብዛዕባ ብዙሕ ነገር ዝተሓስብ እያ ወይ ኣደ ኮይና ኣላ ማለት እዩ ብሓፂሩ። ኣብ ወዲ ከምኡ ኣይኮነን። ሕጂ እቲ ፐርሰንቴጅ ውሕድ እዩ። ሕጂ ከምኡ ኤርትራዊ መንእሰይ እዚ እኮ ሰሃራን ባሕርን ሰጊሩ፣ ሓዳሩን ናብርኡን ክገብር ላዕሊ ታሕቲ ንብል፣ ኣቦኡን ኣዲኡን ክሕግዝ ላዕልን ታሕትን ንብል፣ ብናብራን ብዓለምን ብስደትን ብብድሆታት ናይ ስደትን ዘይምሱል መሲሉ ማዳ ኣብ ገጹ ተሰኪሙ 40 50 ሽሕ ሳሬት ተሪፉ ንሱ 30 40 ሽሕ ከፊሉ ሓፍቱ ዘእቱ እኳ እዩ ኤርትራዊ። ኤርትራዊ እኮ ጅግና እኳ እዩ። ስደት በዓለገ ኮይኑ ተሰዲድና ኣብዚ ወዲቕና እምበር ኤርትራውያን ሕማቓት እኮ ኣይኮናን። እስኪ ኣሕዋት ቪድዮ ብቻ ከምቲ ዝረአኹሞ እዩ ዝመስል። እስኪ ኣሕዋት ኣብ ናይ መጨረሻ ቪድዮና ክኾን ብዛዕባ ሚልዮን ሃይሉ እዩ። ሚልዮን ሃይሉ ከምቲ ትፈልጦ ኦላ ትብል ብጣዕሚ መነጋገሪት ኮይና እያ ቀንያ። እስኪ ሚልዮን ሃይሉ ኣብ ኢንስታግራም ስቶሪያ ኣብቲ ላዕሊ ከምቲ ትርእይዎ ሚልዮን ሙዚክ ዝብል እኒኦ ኣብ ኢንስታግራም ስቶሪ ዝገበረቶ። እንኳዓ ብድሓን መጻኹም ክቡራትን ሕፉራትን ኦላ ፋሚሊ ምድንጋር ከይፍጠር ትብለና ኣላ። እስኪ እታ ቪድዮ ረእይዋ እሞ። ኣየነይቲ ብሌን፣ ኣየነይቲ ሕዳርብ፣ ኣየነይቲ ራሻይዳ። ትግርኛ ግን ሕሱራት፣ ተን ዝሓሰርክን ሕሱራት፣ ክዳን እንዳማትክን ትኽደና ንስኽን ሕሱራት፣ ቋንቋኽን ንኽተጥፍኣ በቃ ደይ ንስኽን ክትመስላ ኡላ ሙላ ክትብላ ትውዕላ ግን ሕሱራት። በቃ ንትግርኛ ዝሕስሮ ወዲ ጓል ትግርኛ ጥራይ። እቶም ኣወዳት እኳ ደሓን ኢኹም፣ ኣወዳት ኣብ ከምዚ ኣይትሕመይን ኢኹም። እዚአን ግን ሕጂ ሲ ስነ ጥበባውያን በቃ መልሓሳ ቁልፍልፍልፍ ኣብ ኤርትራ ተወሊዳ ዝዓበየሲ እንታይ እያ ትብለና ዘላ ንዓና? እንታይ እዩ ክመሃር ካባኽስ እንታይ ክመሃር? እቲ ስነ ጥበብ ናትኪ ከማነይ ሳክት ሓራካት ስለ ንፈቱ ገለ ኢና ንፈትወኪ እምበር ናትኪ ስነ ጥበብ እኳ ወፂኺ እኳ ወላ ሓንቲ እኳ የብልክን እኳ። ኣብ ዝበፃሕክዮ ከዓ የብልክን። ኣብ ዝበፃሕክዮስ የብልክን። እቶም ላዕሊ ዝበፅሑ ዘይድምሰስ ታሪክ፣ ዘይድምሰስ ስነ ምግባር፣ ዘይድምሰስ ጥበብ ገዲፎም ዝኸዱ እቶም ዓበይቲ በሃራት ከማነይ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዘትመችኩም ላይክ ላገበርኩም ፒስ ይመችኩም ደቂ ዓበይቲ።